ዮሐንስ ወንጌል ምዕራፍ 2 ካብ ፍቕዲ 13 ብፍላይ እንተርኢና ማለት እዩ ነዚ ግዜዝን ከምኡ ድማ ኣብቲ ግዜ ዝፍጸም ዝነበረን ኣጉል ሓቢሉ ገሊጽዎ ኣሎ ማለት እዩ ጎይታ ዝተዛረቦ ዮሐንስ ወንጌል ድጽሓፎይ ማለት እዩ ዮሐንስ ወንጌላዊ ፍቁር እግዚእ ዝኾነ ድንግል ከምኡ ድማ ኣብዚ ግዜ ዝተሰዊሩ ዘሎ ጎይታ ካብቶም 12 ሐዋርያት ዘፍቁሮ ፍቁር እግዚእ ኢልና ከም እንሰምዮ ወይ ድማ ከም እንጽውዖ ማለት እዩ ድጽሓፎ ሓደ ጽሑፍ ነይሩ ንሱ ድማ ከምቲ ኣብቲ ኣቀዲምና ዝበልናዮ ምዕራፍ ማለት እዩ ምዕራፍ 2 ካብ ፍቕዲ 13 ከም ዝድብል ሃይለ ቃል ኣሎ ንሱ ድማ ፋሲካ አይሁድ ቀሪቡ ነበረ ኢየሱስ ድማ ናብ ኢየሩሳሌም ደየበ ኣብ ቤት መቅደስ ከዓ ኣብዑርን ኣባጊዕን ረጋቢትን ሸጡ መሻርፍቲ ተቐሚጦም ረኸበ ካብ ገመድ ጭጉራፍ ጠጥዑ ከዓ ምስተን ኣባጊዕን ኣብዑርን ኩሎም ካብ ቤት መቅደስ ኣውጾኦም ዝብል ሃይለ ቃል ኣሎ ማለት እዩ ስለዚ ስለምንታይ ግን ጎይታና ኣምላኽና መድሓኒና ኢየሱስ ክርስቶስ ስለምንታይ እዩ ነቶም ኣብዑርን ኣባጊዕን ከምኡ ድማ ዝሸጡን ዝሸያጡን ዝነበሩ ኣውጾም እንተይልና ቀዳማይ ነገር ነዚ ብዙሕ ምስጢራት ገይሮም ሊቃውንቲ ወይ ድማ በኣንድምታ ይምህሩሉን ወይ ድማ የስተምህሩሉን እዮም ብሓፈሻ ግን ብሕፅር ዝበለ ክንሪኦ ኣብዚ ቪድዮ እንተኾይና ማለት እዩ ቀዳማይ ማለት እዩ ዛ ሳልሰይቲ ሰንበት ስለምንታይ ያ ምኩራብ ተባሂላ እንተይልና ምኩራብ ማለት ቤተ ጸሎት ማለት እዩ ቤተ ጸሎት ካብ ቤት መቅደስ ድማ ፍልይ ዝበለ ቤት መቅደስ ማለት ኣብ ኢየሩሳሌም ካብ ኢየሩሳሌም ወጻኢ ኣይፍቀድኒ ምኩራብ ግን ቤተ ጸሎት ግን ናይ አይሁድ ማለት እዩ ኣብ ዝተፈላለዩ ቦታ ክኸዱ እንከለዉ ንግዝኡ ድኸውን ናይ ጸሎት የቆሙ ከም ዝነበሩ እንርዳእ ማለት እዩ ሕጊ ሙሴን ከምኡ ድማ ዝተፈላለዩ ናይ ትንቢታት የንብብሉ ከም ዝነበሩ ድማ ንርዳእ ማለት እዩ ስለዚ ዮሐንስ ወንጌል ክጽሕፈልና እንከሎ ማለት እዩ ቀዳማይ ነገር ናብ ቤት ጸሎት ከም ዝኣተወ ከምኡ ድማ ጎይታና ኣምላኽና መድሓኒና ኢየሱስ ክርስቶስ ከም ዝድብል ሃይለ ቃል ከም ዝተዛረቦም ንርዳእ ማለት እዩ ቤትየስ ትሰመይ ቤተ ጸሎት ወአንቱምሰ ረሰይኩምዋ ቤተ ፍያት ወሰራቂ እናበለ ከም ዝገሰጾም ማለት እዩ ጽሑፊ ቤተይሲ ቤት ጸሎት ክስመያ ንስኻትኩም ግና ቤተ ጓሓላሉትን ቤተ ሰረቕትን ገበርኩምዋ ተባሂሉ ከም ዝተገልጸ ማለት እዩ ስለዚ በዚ ሰዓት እዝን በዚ ዕለት እዝን እንድሕር ነዚ ጽሑፍ እዚ ርኢናያ ማለት እዩ ብፍላይ እንመሃረሉን ብፍላይ እንርዳእ ማለት እዩ ኣብቲ ግዜቲ ሸቐጥን ምድናጋራትን ከም ዝነበረ ገሊጾም ኣሎ ወላውን ኣብ ማቴዎስ ወንጌል ምዕራፍ 21 ነዚ ክትርጉሞ እንከሎ ማለት እዩ ድሰርቁ ወይ ድማ ሰሪቆም ደምጽዎም ኣብኡ ይሸጥዎም ስለ ዝነበሩ ቤተ ጓሓላሉትን ቤተ ሸቀጥን ገይሮም ከም ዝነበሩ ነታ ቤት መቅደስ ኣምላኽ ንርዳእ ማለት እዩ ስለዚ በዚ ዕለት እዚ በዚ ሰዓት እዚ ቀዳማይ ምኩራብ ማለት ቤተ ጸሎት አይሁድ ማለት እዩ ከምኡ ድማ ጎይታና ኣምላኽና መድሓኒና ኢየሱስ ክርስቶስ ስለታ ቤት መቅደስ ከም ዝገሰጾም ቀንዲ ናይዚ ትርጉም ግን ቀንዲ ናይዚ ትርጉም እንድሕር ተረዲእናያ ማለት እዩ ብዙሕ ነገራት ኣማሳጢሮም ይርድኡ ወይ ነገር ግን በዚ ሕጂ ዘላ ቤት መቅደስ ካብታ ናይ ቀደም ዝነበረት ቤት አይሁድ ትፍለ ነገራት ኣይኮነትን ብፍላይ ኣብ ዓድና ወይ ድማ ኣብ ኤርትራ እንተኸይትካ ቤት መቅደስ ኣምላኽ ኣዝዩ ክቡር እዩ ኣዝዩ ድማ ሕፉር እዩ ኣብ ናይ ምዕራባዊ እንተመጺና ግን ካብ ኣገልገልቲ ጀሚርካ ግን ከምቲ ኢልዋ ዘሎ ጎይታ ማለት እዩ ቤተ ሸቀጥን ቤተ ጓሓላሉትን እንዳኾነ ትኸይድ ደላ ቤት ኣምላኽ ያ ማለት እዩ ብፍላይ እንተርኢና ማለት ኣብዚ ሕጂ ግዜ እዚ እታ ቤት መቅደስ ንብላ ኣመናዊት ናይ ልብናያ ከምኡ ድማ እታ ቤት መቅደስ ቤተ ክርስቲያን ዘላኸ ኣብዚ ግዜ እዚ ከመይ ያላ እንድሕር ኢልና ብሓፈሻ እዛ ናይ ምዕራብ ዘላ ቤተ ክርስቲያን እንድሕር ርኢናያ ብኩሉ ነገራታ ኣንፈታ ዝሰሓተት ከምኡ ድማ ብስርዓታን ብኩሉ ነገራታን ኣብ ምምቕቓል ዝበዝሖ ዘሎ ዘመናትን ከምኡ ድማ ከምቲ ሐዋርያ ቅዱስ ጳውሎስ ኢሎ ዘሎ ገላትያ ምዕራፍ 5 ካብ ቁጥሪ 19 ብፍላይ እንተርኢና ማለት እዩ ኣብታ ውሽጢ ቤተ መቅደስ ኣትዩ ከም ዘሎ ኣብታ ውሽጢ ቤተ ክርስቲያን ኣትዩ ከም ዘሎ እንርዳኣሉን ወይ ድማ ናይ ዓይንና ድርኣናይ ማለት እዩ ስለዚ ቀዳማይ ነገር ሐዋርያ ቅዱስ ጳውሎስ ነዚ ክነግር እንከሎ ግብሪ ስጋሲ ግሁድ ኢሉ ማለት እዩ ስለዚ ኣብዛ ናይ ሕጂ ደላ ቤት መቅደስ እቲ ኣዝዩ ዝገደደ ድማ ግብሪ ስጋ ጉድ እንዳኾነ ይኸይዳሎ ንሱ ድማ እንታይ ከምቲ እንርድኦ ማለት እዩ ኣምልኾ ጣዖት ጥንቁልና ጽልኢ ኢልወሎ ማለት እዩ ታ ቀንዲ ጽልኢ ማለት እዩ ባእሲ ቅንኢ ቁጣዕ ገዛእ ርእስኻ ምፍታው መፍልላይ መናፍቕነት ቅንዓት ስኽራን ጓይላ ከምዚ ዝኣመሰሉ ካልእ እውን ከምታ ቀዲመ ዝተቐጽክዎ ነቶም ነዚ ከምዚ ዝኣመሰሉ ዝገብሩ ንመንግስቲ ኣምላኽ ከም ዘይወርስዋ ደጊመ ይነግረኩም ኣለኹ ኢሉ ሐዋርያ ቅዱስ ጳውሎስ ነጊርና ማለት እዩ ኣብዛ ሕጂ ዘላ ቤት መቅደስ እንድሕርኢና ምስ ናይ ሐዋርያ ቅዱስ ጳውሎስ ከነጻጽሮ እንተኾይና እንታይ ኢልሎ ጽልኢ መናፍቕነት ኢልሎ ማለት እዩ ጽልኢ መናፍቕነት ገዛእ ርእስኻ ምፍታው ከምኡ ድማ እንታይ ኢልሎ ማለት እዩ ብሓፈሻ ማለት እዩ ቅንኢኻ ኢልሎ እዚ ሕጂሲ ልክዕ ብዛ ናይ ቤት መቅደስ ኣብዚ ናይ ምዕራብ ደላ ማለት እዩ እንድሕርኢናዮ ማለት እዩ ኣዝዩ ዝገርመካ ማለት እዩ ስለዚ ቤተክርስቲያን ብቅዱሳን ምጽዋዕ ተገዲፉ ቤተክርስቲያን ብሓደ ካህንዶ
ቤተክርስቲያን እንዳ አሽወሰድ እንዳተባለ ድጽዋዓሉ ዘሎ ዘመን ማለት እዩ ስለዚህ እዛ ቤት መቅደስ እዚ አገን ከምቲ ጎይታ ዝበለ ማለት እዩ ቤትየሰ ተሰመይ ቤተ ጸሎት ወአንቱ መሰ ገበርኩማ ቤተ ጓሐሎት እናበለ ገሊጾል ማለት እዩ ስለዚህ ቤት አምላኽ ኢዳ ክጽዋዕ ዘሎ ወንበር ቤት አምላኽ በሰባት ክጽዋዕ አይግባእኒ ማለት እዩ ስለዚህ በስተፈላለየ ሽሽት ዝተፈላለየ ነገራት ክጽዋዕ አይግባእኒ ስለዚህ አውጹ አሰስሉ እምዚ እናበለ ድማ ጎይታ ካባይ አርሕቁዎም አውጹዎም ከም ድበሉ ይንርዳእ ማለት እዩ ስለዚህ በዚ መዓልት እዚ ይምህረና ማለት እዩ ቀጺሉ ድማ ሐዋርያት ነዚ ክጽሕፍልና እንከሎ ማለት እዩ ቀጺሎም ድማ ሐዋርያ ቅዱስ ጳውሎስ ድማ ልዕሊ ኩሉ ግን ቤት መቅደስ ናይ ኦሪት ሪኢና ቤት መቅደስ ዛሕጂ ዘላ ሪኢና ያ ማለት እዩ ቤት መቅደስ ከዓ አማናዊት ከዓ ሐዋርያ ቅዱስ ጳውሎስ ክጽሕፈልና እንከሎ አማናዊት ቤት መቅደስ አላትና ማለት እዩ ኣብ ልብና ማለት እዩ ልብና ኣብዚ ሕጂ ሰዓት እዚ ከመይ ኣላ ግብሪ ስጋልያ ትገብር ዘላ ግብሪ መንፈስ ቅዱስ ኣብ ሓጢያት ዲያ ወዲቃ ዘላ ኣብ ዝግራን ዲያ ወዲቃ ዘላ ኣብ ዝተፈላለየ ናይ መናፍቅነት ዲያ ወዲቃ ዘላ ኣብ ዝተፈላለየ ናይ ጽልኢ ባእሲ ዓሌትነት ዓድነት ዲያ ወዲቃ ዘላ ከመይ ዘላ ናትና ቤት መቅደስ ከዓ ኩላትና ልብና ክንፍትሽን ልብና ክንምርምርን ይግባአናይ ማለት እዩ ስለዚህ አማናዊት ቤት መቅደስ ናትና ከዓ ልብና ከመይ ኣላ ብሰዓት እዚ በዚ ቅዱስ ዝኾነ ዕለት ሳልሰይቲ ናይ ጾም 40 ሰንበት ማለት እዩ ንመሃር ወይ ድማ ልብና ክንምርምር ቅዱስ ያሬድ ምኩራብ ኢሉ ሰይምዋለ ማለት እዩ ስለዚህ ድማ ንሕና ናብ እግዚአብሔር አምላክ ክንቀርብ ካብ ኩሉ ሓጢያትና ተነሲሕና ነታ ናይ ውሽጥና እግዚአብሔር ይዝምርምር ሓቀይ ውሽጢ እግዚአብሔር ዝምርምር ስለዝኾነ ነታ ውሽጥና አጽሬና ኣብ ቅድሚ ካህናት ኣቦታት ኣብ ቅድሚ ቤተክርስቲያን ቀሪብና ውሽጥና ከነጽርን እቶም ኣብ ቤተክርስቲያን ዘለና ድማ እታ ቤት አምላኽ ምዃንና ኣሚንና ቤት አምላኽ ዳ ክንገብራለና እምበር ቤት ጽልእን ቤት ክርክርን ቤት መናፍቅነትን ቤት ዝተፈላለዩ ማለት ቅልእን ቁጣዓን ክንገብራ ከም ዘይብልና በዚ ዕለት እዚ ንመሃር ሐዋርያ ቅዱስ ጳውሎስ ድማ የዘኻኽረና ማለት እዩ ቀጺሉ ድማ ኣብ መወዳእታ ኩላትና ከም እንፈልጦ ቅዱስ ያሬድ እውን ነዚ ኣብ ዮሐንስ ወንጌል ምዕራፍ 2 ዘሎ ማለት እዩ ከም ድማ ኣብ ማቴዎስ ወንጌል ምዕራፍ 21 ዘሎ ቃል ምርኩስ ብምግባር ከምዚ ኢሉ ነይሩ ማለት እዩ ስለዚህ እቲ ቃል ኩሉ ሻዕ ዓመት መጸ መዝሙር ማለት እዩ ይድገም እዩ እሱ ድማ እንታይ ይድብል ቤት መቅደስ ብዛዕባ ቤት መቅደስ ይመብዛሕቱ ብዛዕባ ቤት መቅደስ አምላኽ ይትገልጽ ማለት እዩ በአ ኢየሱስ ምኩራብ አይሁድ እናበለ ወመሃረ ቃለ ሃይማኖት ወይ ቤሎም መጽዋት አበድር መስዋዕት አነ ወእቱ እግዚአ ለሰንበት ወአባህ ለምህረት ይትግበሩ ቤተ አብየ ቤተ መስያት ቤት የሰብ ቤተ ጸሎት ተሰመይ ወአ ምኩራቦ መጎሰጾም ያርሙ አንከሩ ምህረቶ መጎሶ ቃሉ ወጣ መቃሉ ወአንሰ ወአሳሳ አፉሁ ይብል ማለት እዩ ስለዚህ ነዚ ትርጉሙ ድማ ኢየሱስ ኣብ ቤት ጸሎት አይሁድ አትዩ ካብ መስዋዕት መጽዋት እናበለ ቃል ወንጌል መሃሮም ጎይታ ሰንበት ናይ ምሕረት አቦ አነ እየ መልሲ ክሳብ ዝስኡኑ ስለምንታይ ቤት አቦይ ቤት ዕዳጋ እትገብርዋ ቤት አቦይ ቤት ጸሎት እምበር ቤት ንግዲ አይኮነን እናበለ ገሰጾም ምሕረቱ በቲ ካብ አፉ ዝወፅእ ዘረባ ጸጋ ድማ ይግሮሙ ነበሩ እናበለ ነጊርና ማለት እዩ በቲ ዝወፅእ ዝነበረ ቃል ናይ አፉ ማለት እዩ ኣዝዮም ይግሮሙ ነበሩ በቲ ዝወፅእ ቃል ናይ አፉ ሕሙማት ይፍወሱ ከም ድማ ለምጻማት ይነጹ ከም ድማ ዝተፈላለዩ ድማ ተስፋ ዝቆረጹ ድማ ብተስፍኡ ይሕደሱ ስለዝነበሩ ነቲ ነቀራ ቃላት ናይ እግዚአብሔር ንኹሉም ሕየው ከም ዝበሃል ማለት እዩ ስለዚህ ንስኻትኩም ግዳ ቤት ጸሎት ክንሱ ቤት ጓሐላሉት እናገበርኩም ማኢሉ ኸ ከም ድገሰጾም በሐፈሻ ኣብ ማቴዎስ ወንጌል ምዕራፍ 21 ዮሐንስ ወንጌል ድማ ምዕራፍ ክልተ ተገሊጹሎ ማለት እዩ ስለዚህ ኣብ መወዳእታ መጠቃለል ናይ ቪድዮና ቀዳመይቲ ምኩራብ ማለት ከምቲ ዝገለጽናያ ማለት እዩ ቤት ጸሎት ናይ አይሁዲ ማለት እዩ ከምኡ ድማ ቤት መቅደስ በሐፈሻ ማለት እዩ ኣብቲ ግዜ ዝነበረት ቤት መቅደስን ከምኡ ድማ ኣብዚ ግዜ ዘላ ቤት መቅደስ ድማ ዛደለናያ ማለት እዩ ቤተክርስቲያን ኣብ ምዕራባዊ ሃገር ዘላ ማለት እዩ ከምቲ ሐዋርያ ቅዱስ ጳውሎስ ኢልዋ ዘሎ ባእሲ ቅን ይቁጣዓ ገዛእ ርእስኻ ምፍታው ምፍልላይ መናፍቅነት ዝበዝሖ ዘመን ኣዝዩ ዝኸፍአ ዘመን ስለበጽሕና ዘለና ነገራት ንኹሉ ንእግዚአብሔር አምላኽ ብምሕረትን ከምኡ ድማ በዚ ጸሎት እዝን ምሕረትን ኸወርደልና እግዚአብሔር ሰናይ ፍቃድ ይኹነልና ኣብ መወዳእታ ድማ ኣማናዊት ቤት መቅደስ ዝበልናያ ድማ ኣማናዊት ናይ ልብና ካብ ቁጣዓ ካብ ዝግራን ካብ ዝተፈላለየ ማለት እዩ ካብ መናፍቅነት ካብኡ ድማ ካብ ናይ ገዛእ ርእስኻ ምፍታው ካብ ዓሌትነት ካብ ኩሉ አንጺና ንእግዚአብሔር አምላኽ ንጹህ ዝኾነት መስዋዕት ጌርና ከነቅርባ ወንጌላዊ ዮሐንስ የዘኻኽረና በሐፈሻ ሁሉም ቅዱሳን መጽሐፍቲ የዘኻኽረና ማለት እዩ ስለዚህ እዛ ሰንበት እዚኣ ነዚ መስል ወስባት ለእግዚአብሔር ቴንኪዩ